سلام تخطاتل تزال كانل نسكت محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب تبارك تحمقو سلام تخطاتلتنا لومي بزعبات بعلة 25 ميازي 2024 بمنغستي انجليز تصدقه بسيفتي اوف رواندا اسايلوم اند ايميغريشن اكت تشكل 24 ناي عقبان ايميغريشن حقي كنزاربينا بحفشا مس حاو تسفع علم زي نمني زوكل حتى عقباخ بمنتاي تصوم إلنا على بحد خري انفتنينا تسفين قاعدة حمتاكا مرحبا سامي. الرأي زي حدش ناي رواندا حقي صديق دلو نحتى عقبا نرواندا خطرز يوتا مسرت حساب زنتاي مالتي بحفشا زي حجز سنتاي مالتي متاي يوم زبل زلو ناخر ريوت مسرت وعقداس مثلا ጽቡቕ እዩ ሳሚ ምናልባት አይ ቲንክ ቅድሚ ናብኡ ምዃንና እውን እዚ ናይ ሎም መዓልቲ ንገብሮ ሕፅር ዝበለ ዕላልሲ ከም ናይ ሕጊ ወይ ከዓ ናይ ኢሚግሬሽን ወይ ናይ ኣሳለም ሰብ ሞያ ዘይኮናስ ከም ኣካል ናይቲ ኮሚኒቲ ኣብቲ ኮሚኒቲ ናትና ካፈጢዎ ዘሎ ሻቕሎት ፍርሒ እንታይ ጋጥመኒ ዝብል ዘይ ናይ ኣእምሮ ናይ ምርጋእ ኩነታት ብሓፈሻ ኣብቶም ተጥቆቋን ዋላ ኣብቲ ኮሚኒቲ ናትና ብሓፈሻ ስለ ዘሎስ ገለገለ ካብዚአን ኣብዚ ዓዲ ዘለዋ ናይ ግብረ ሰናይ ማሕበራት ቁርብ ሓጋዚ ክኸውን ይኽእል እዩ ኢሎም ሸር ዝገበሩ ሓበሬታታት ስለ ዘሎስ ንዕኡ ቋንቋና ሸርክ ንምግባር ዘይኮነ እምበር ንሕናስ ከም ሌጋል ሰብ ናይ ሕጊ ሰብ ሞያ ኣይኮናን ማለት ምናልባት ግልፂ ክኸውን ኣይ ቲንክ ኣገዳሲ ኮይኑ ይስምዓኒ ግን ኣብቲ ሕቶኻ ምምላስ እንታይ እዚ ናይ ነዚ ናይ ሩዋንዳ ቢል ወይ ከዓ ኣብ መንጎ መንግስቲ ዓዲ እንግሊዝን ኣብ መንጎ መንግስቲ ሩዋንዳን ዝተበፅሐ ስምምዕ እሞ ከዓ ከም ናይ ሕጊ ንድፊ ነይሩስ ዝሓለፈ ሰሙን ከም ሕጊ ፀዲቑ ማለት እዩ እዚስ እንታይ እዩ ንዝብል ሕቶ ብሕፅር ብዝበለስ ኣብዚ ዓዲ እንግሊዝ ነቲ ናይ ኣሳይለም ዕቑባ ናይ ምሕታት ሕጋዊ መሰልሲ ዳርጋ ዜሮ ይገብረሎ ማለት እዩ ምዉት ይገብረሎ ማለት እዩ ከምዘይኮን ገብረሎ እንታይ ዝብል እቲ ናይ 2023 ዝወፀ እዚ ኢሌጋል ኢሚግሬሽን ኣክት ዝበሃል ሓደ ኣክት ነይሩ ንሱ ናብ ሕጊ ምስ ፀደቐ ከዓ እዚ ናይ ሕጂ ናይ ሩዋንዳ ንሪኦ ዘለና ንዕዑሱ እዩ ዝመፀ ኣብ መንጎ ዓዲ እንግሊዝን ኣብ መንጎ መንግስቲ ሩዋንዳን ዝተበፅሐ ስምምዕ ማለት እዩ ሕጂ በቲ ሕጋዊ መዳይ እንታይ እዩ ናይ ቤት ፍርዲ ዝነበረ ሕቶታት ዘይተመለሱ ሕቶታት ኣብ ሩዋንዳ ብዝምልከት ንዕኡ ጥሒሱስ ሩዋንዳ ሓንቲ ስደተኛታት ንኽትጥረ ዘላ ሓተት ዕቑባ ንኽትጥረ ዘላ ሓንቲ ውሕስቲ ዝኾነት ዓዲ ሴፍ ዝኾነት ዓዲ እያ ኢሉ ከም ሕጊ ኣዝይዎ ኣሎ ማለት እዩ መንግስቲ ናይዛ ዓዲ ክንሪኦ ንኽእል ኢና ምናልባት ኣብቲ ካልእ ዝቕፅል ዕላል ስለዚ ኣብዚ ዓዲ ዘለዉ ሓተት ዕቑባ ናብ ሩዋንዳ ናይ ምስጓጎም ናይ ምጭራዞም ተኽእሎታት ሕጋዊ ማዕልጎ ረኺቡሎ ሕጋዊ ወይት ኣለዎ እዩ ዝብል ማለት እዩ ሕጂ ምናልባሽ ከምዚ ዝበልካዮ ነቲ ናይዛ ዓዲ ቤት ፍርዲ ዳርጋ ከም ዘይሰርሕ ገይሩ ንዕኡ ዘሊሉ ዝሕጊ ፀዲቑሎ ብዙሓት ሕቶታት እዮም ኣብ ዝመፅኦ ሓደ እውን ቅድሚ ሕጂ ተዘራሪብናሉ ነርና ሩዋንዳ እውን ስለምንታይ ኣነ ዝቐቢላቶ ዝበሃል ኣሎ ካልእ ከዓኒ ደሓንሱስ ንግደፎ እሞ ክሳብ ሩዋንዳ ዝወስድዎም ከናበዮም ክፀንሑ እዞም ሰባት እዚኦም ወገን እውን ሩዋንዳ ካብ ሩዋንዳ መፅኦም ኣብ ዘዕባ ዝሓቱ ኣለዉ ስለዚ ሩዋንዳ ሴፍ ድያ ኣይኮነትን ድያ ዝበሃል ክትዕ ነይሩ ሕጂ ነዚ ኩሉ ዘሊሉ እቲ መንግስቲ ነዚ ሕጊ ኣፅዲቕዎ ኣሎ እቲ ስክፋታት ድመፅእ ዝመፁ ኣለዉ ቤት ክመፅእ ዝደልዩ ስደተኛታት ኣለዉ ኣበዮም ክፀንሑ እዞም ሕጂ ክኸድዮም ዝበሃል ዘሎ ብፍላይ ከዓ እዚ ብባሕሪ ገይሮም ኣትዮም ናይ ካልእ ዕቑባ ዕድል ከለዎም ኣባና መፅኦም ዝበሃሎም ሲ ኣበዮም ክፀንሑ ተኣሲሮም ድዮም ዝፀንሑ ክሳብ ስደዱ ምክንያቱ ብሓፈሻስ ብኣሽዓት ሰባት ኢና ንዛረብ ዘለና እሞ ቅልጥፍ ኢሎም እውን ደይክወስድዎም ይኽእሉ እዮም ምስቲ ናይዚ ዓዲ ሲስተም ሪኢኻ ሕጂ ኣበዮም ክፀንሑ ኣይ ቲንክ ፅቡቕቲ እያ እታ ዝለዓልካ ነጥቢ ማለት እዩ ሓደ ኣበዮም ክፀንሑ ዝብል ኣሎ ካልኣይ ምስኡ ተተሓሒዙ እውን ስጋት ክንደይ ተግባራዊ ክኸውን ናብ ሩዋንዳ ናይ ምስጓግ ዝብል ፖሊሲ ወይ ሕቶ እውን ኣሎ ማለት ሕጂ ኣበዮም ክፀንሑ ዝብል ኣብዚ ዓዲ ዝተፈላለየ ዲቴንሽን ሰንተራት ከምዚ ናይ መእሰሪ ናይ መዕቆቢ ንመፅንሒ ማእከላት ኣሎ ማለት እዩ እስካብ ክንደይ ሚእትን ገለን ዝኸውን ብዙሕ ኣሎ ማለት እዩ
ሕጂ እቲ ዘሎ ፕላን ብፍላይ እዚ ትማሊ ዘውፅዎ ናይ ግፋ ናይ ሓደ ሰሙን ድን ክልተ ሰሙን ከም መፈተኒ ናይ ግፋ ፖሊስ ኣውፅኦም ኣለዉ ናይ ዝዓዲ ዚ ሆም ኦፊስ ማለት እዩ ዝደዝሓዝዎም ኣብቲ ናይ ዲቴንሽን ሰንተርስ እዮም ከፅንሕዎም ዘሎ ተሓሳብ ማለት እዩ ሩዋንዳ ብመሰረት ኣብ መንጎ መንግስቲ ሩዋንዳን መንግስቲ ዓዲ እንግሊዝን ዘሎ ስምምዕ ሩዋንዳ ትጋብ 2000 ዝኾኑ ስደተኛታት ክትቅበል ጥራሓ ተሰማሚዓ ዘላ ማለት እዩ ኣብዛ ዓዲ ዘሎ ቁፅሪ ናይ ስደተኛታት ብመንፅርቲ ናይ 2023 ዝወፀ ፖሊሲ ክንሪኦ ከለና ግን ንክስጎጉስ ድልዋት ዝኾኑ ማለት እዩ መሰረት ሕጊ ክንሪኦ ከለና ግን ናብ 100 ገለን ሽሕ ዝበፅሐ እዩ ስለዚ ተጋገዝ ቁፅሪ ሕጂ እታ መንጎ ሩዋንዳ ናብ መንጎ ዓዲ እንግሊዝን ተበፅሑ ዘሎ ስምምዕ እቲ ቁፅሪ ሩዋንዳ ክቅበሎ ትኽእልን እዚ ብዛ ዓዲ ዘሎ ክስጎግ ዝኽእል ብዙሕ ናይ ስደተኛታት ሓደ ዕቁባን ግን ኣዝዩ ዘይማጣጠን ማለት እዩ ሕጂ ኣብዚ ዝወፀ ብቀረባ መዓልታት ዝወፀ ነይሩ ከም ዝልሒኹ ዝወፀ ሓበሬታ እንታይ ነይሩ መንግስቲ ዓዲ እንግሊዝ ንካልኦት ሃገራት ናይ ሩዋንዳ ዝመሳሰል ናይ ምስጓግ ናይ ምቕባል ስምዒት ኣግሪመንት ስምምዓት ክገብር ይደሊ ከም ዘሎ ይፈታትሽ ከም ዘሎ ዝመፀ ፅንፀንሳታት ኣሎ ግን ስጋብ ሕጂ ክሊር ኣይኮነን ንፁር ኣይኮነን ምስ መን እያ ትቕበል ክንደይ እያ ትቕበል ዝወፀ ዋላ ሓደ ነገር የለን ስጋብ ሕጂ ዘላ ሩዋንዳ ከዓ እዚ ተግባራዊ እንድሕር ኮይኑ 2000 ጥራሓ ክትቅበል ማለት እዩ እዚ ሕጂ እንታይ ዘርእየና ኣብዛ ዓዲ ኣብ እስር ቤት ጥራሕ ወይ ካብቲ ናይ ዲቴንሽን ሰንተርስ ካብ እስር ቤት ፍሉይ ዝበለ ዲቴንሽን ሰንተርስ ከምዚ ናይ መትሓዚ መዳጎኒ ሰንተራት ማእከላት ዘፅንሕዎ ሰብ ብኣባይት ኣሽሓት ናብ 100,000 ዝቀራረብ ዓቕሚ ሰብ ከም ዘሎ እዩ ዘርእየና ማለት እዩ እንታይ ዝገብር ዘይሕጋዊ ጌርካ ኣብ ሊምቦ እንታይ ሂወቱ እንታይ መፃዩ ኣብ ዘይፈልጠሉ ሂወት ኣብ መዳጎኒ ማእከላት ንቁጣታት ተቐምጦ ኣለካ ሰብ ማለት እዩ ስጋብ ሕጂ ዝተሰርዐ ብርግፅ ናይ ፍላይት ናይ በረራ ክስያት እውን ዳርጋ የለን ኣረንጂ ጌርና ኢና ብል ነርቲ ቀዳማይ ሚኒስተር ግን ስጋብ ሕጂ ንፁር ዝኾነ ዝተሰርዐ ናይ በረራ እዚ ኩነታት የለን ማለት እዩ ካብ ሰነ ወይ ሓምለ ዝብል ዘይንፁር ሓበሬታታት ነይሩ ሕጂ እንተደኣ ክግበር ኮይኑ ሰነ ወይ ሓምለይት ናይ በረራ ስርዓት ወይ ተግባራት ክጅምር ማለት እዩ ክንደይ ክኸይድ እውን ንፁር ኣይኮነን 200 ክንደይ ሰብ ኢኻ ደኣ ካብዚ ዘሎ ናብ 100,000 ዝጋማገም ሰብ ክትሰጉር ናበይካ ክሰጉ ዝብል እውን ሓደ ዛዕባ ሓደ ኣገዳሲ ሕቶ እዩ ማለት ብሓፈሻ ግን ናብታ ቀዳሚት ሕቶስ ኣብ ናይ መዳጎኒ ማእከላት እዮም ከፅንሕዎ ማለት እዩ ሞር ዳርጋ እስር ቤት ዲቴንሽን ከምዚ ኣብ እስራኤል ዝነበረ እዚ ሆሎት ዝብሎ ዲቴንሽን ሰንተር ኣብኡ እዮም ከዳጉንዎም ማለት እዩ ዝተፈላለየ ቦታታት ኣሎ ዓቕሚ እውን የብሉን እዩ ዝበሃል ከምዚ ዝወፅ ዘሎ ሪፖርትታት ነዚ ክዳጉን ዝሕሰብ ዘሎ ብዝሒ ናይ ሓተት ዕቁባ ብዝሓቲ ንዕኡ ኣኮሞዴት ክገብሮ ንዕኡ ክሕዞ ዝኽእል ክቕበሎ ዝኽእል ትሕተ ቅርፂ እውን የብሉን ብቕዓት የብሉን ካፓሲቲ የብሉን እዩ ዝበሃል ዘሎ ማለት እዩ እዋ ሕጂ እንታይ እዩ ዘስምዕ ዝበዝሐ ግዜ ከምዚ ትብሎ ዘለካ ሩዋንዳ ሓደ 200 ትመስል እያ ተቐቢላ ደላ እቲ ብዝሒ ናብዚ ዓዲ ዝኣቱን ናብቲ መዳጎኒ ክህሉ ዝኽእል እውን ብጣዕሚ ብዙሕ ሕጂ ካብ ምስዳድ ጥራሕ ዘይኮነ ንስደተኛታት ምጭናዕ ወይ ቴሮራይዝ ምግባር ምርዓድ ከይመፁ ኣቐዲምካ መልእኽቲ ምምሕልላፍ ኮይኑ ይስማዓኒ እቲ ካልእ ድመፅእ እውን ኪኖ ምስዳድ ምናልባሽ ኣብቲ ናይ ዲቴንሽን ወይ መዳጎኒ ማእከላት ምስ ኣተው ክሳብ ክንደይ እዮም ክፀንሑ መዳጎኒ ማእከላት ኣትዮም ክሳብ ዝስገጉ ጥራሕ ናይ ነዊሕ ግዜ እንድሕር ፀኒሖም እውን እቲ ኣንሰርተይኒቲ ንብሎ እቲ ዘይቀሳነት ናይ ስደተኛታት መሊሱ ክውስኽ መሊሱ ክህድሞም እዩ ዝብል ሓሳብ ካብኡ ዝተበገሱ ኮይኑ ይስማዓኒ ካብቲ ምስጓግ ንላዕሊ እቲ ካልእ ኣገዳሲ ዝመፅእ መን እዮም ዞም ክስገጉ ዝበሃሉ ዘለዉ ዝብል ሕቶ እዩ ብናሽናሊቲ ድዮም ዝውስንዎም ዘለዉ ወይ ብሃገር ድዮም ዝውስንዎም ዘለዉ ወይ ብዓይነት ናይ ሰባት ቆልዓ ሰበይቲ ወይ ቶም መናእሰይ ዝበሃሉ ናብዚ ዓዲ ዝመፅእ ኣብ ቀንዲ ታርጌት ዘእትዎም ዘለዉ ዝብል ሕቶ እውን ይመፅእ እዩ ሕጂ ንብዙሓት ሰባት ኣሻቓሊ ዝብሕልፊ ዓዲ ክትሪኦ ከለካ መን እዮም ዞም ክንሰጎም ኢና ኢሎም ኣብ ዓንኬል ታርጌት እትሞም ዘለዉ ብመልክዕ እቲ ካበይ ሃገር መፅኦም ዝብል እኳ ዳርጋ ንኩሉ እዩ እቲ ቀንዲ ቅጥዒ ኮይኑ ዘሎ እንታይ እዩ ካብ 2000 ካብ ጥሪ ዕለት ሓደ ናይ 2022 ንድሓር ናብ ዓዲ እንግሊዝ ዝኣተወ ሓታት ዕቁባ እሞ ብፍላይ ከዓ እንታይ እዮም ዝብሉ ገዘን ውሑሳት ዝብልዎን ሳልሳይ ሃገራት ንኣብነት
ዝተፈላለዩ ሃገራት ናይ ኣውሮጳ ጥሒሱ ሰብ እንተደኣ ናብዛ ዓዲ እንግሊዝ ኣትዩ እንታይ እዮም ዝብሎን ሕጂ ንኣብነት ወይ ፈረንሳ ጣልያን ወይ ካልኦት ሃገራት ናይ ኣውሮጳ ውሕሳት ሳልሳይ ሃገራት ሴፍ ሰርድ ካንትሪስ እዮም ዝብሎን ማለት በን ሓሊፍካ እንተደኣ ናብዛ ዓዲ እንግሊዝ መፂኻ እንታይ ዝብሎ ኣለፍቲ ናይ 2023 ዘውፅኦ ሕጊ በዚ ኣብዛ ዓዲ እቲ ሌጋል ኢሚግሬሽን ኣክት ዝብሎ ማለት እዩ ካብ ሓደ ካብቲ ቅርሕታት እንታይ እዩ እንተደኣ በዚአን ውሕሳት ዝበሃላ ሃገራት ናብዛ ዓዲ መፂኻ ናይ ዕቁባ ተቐባልነት ናትካ ኣብዛ ዓዲ ንፁግ ይኸውን ማለት እዩ እቲ ኢንኣድሚሲቢሊቲ ክራይቴርያ ዝብሎ ማለት ሩልስ ዝብሎ ንፁግ ይኸውን ማለት እዩ እዚ እንታይ ማለት እዩ ኣብዛ ዓዲ መፂኻ ዕቁባ እንተደኣ ሓቲትካ ዋላ እቲ ዕቁባ ካሕትተካ ዝኽእል ነገር ወይ ዝሕትተካ ዘሎ በፂሕነት ብሎ ኩነታት ፍሉጥ ይኹን ዝርአ ይኹን እቲ ዕቁባ ናይ ምሕታት መሰልካ ንፁግ ይኸውን ኣሎ ማለት ስለዚ ዝኾነ ይኹን ሰብ ማለት እዩ ብሓፈሻዊ ገለገለ ቴክኒካል እንታሽሙ ክህሉ ይኽእል ኾን ግን ብሓፈሻ ካብ ዕለት 1 ጥሪ 2022 በተን ውሕሳት ዝብሎን ሳልሳይ ሃገራት ኣቢሉ ናብዛ ዓዲ ዝመፀ ሰብ ናይ ዕቁባ መሰሉ ንፁግ ይኸውን ውዱቕ ይኸውን ማለት እዩ ምስኡ ገለ ኤክሰፕሽንስ ኣሎ እንታይ ካልኻ እዚ ትሕቲ 18 ዝዕድሚኦም ቆልዑት ተዘይብልካ ማለት ሓዳር ዘይብሉ ወይ ከዓ ሓዳር ዘለዎም ኮይኖም ከዓ ትሕቲ 18 ዝዕድሚኦም ቆልዑት ህፃናት ዘይብሎም ድሕር ኮይኖም እዚኣ እውን ሓንቲ ክነፅራ ዝግባአና ወላ ቆልዑት ዘለዎም ስድራ ቤት ኮይኖም ቆልዑት ከለዎም ትሕቲ ዕድመ ቆልዑት ከለዎም እቲ እዚ ንኣድሚሲቢሊቲ ሪቪው ዝብሎ ማለት እቲ ዕቁባ ምስ ሓተትካ እቲ ዕቁባ ናይ ሕቶ መሰሎም ኣብዛ ዓዲ ድዩ ክረአ ዋላ ክንፀግ ዝብል እውን የእትዎም እዮም ማለት እዩ ርእዮም ሞምየምሲ ክነፅግዎም እውን ይኽእሉ እዮም ዳርጋ ከምዚ ብ100 ካብ 100ስ ዋላ እቶም ትሕቲ 18 ዕድሚኦም ቆልዑት ዘለዎም ስድራ ቤታት እውን ነፃ እዮም ሙሉእ ብሙሉእ ማለት ኣይኮነን ኣብቲ ናይ ምምማይን ናይ ምግምጋምን ኩነታት እውን ከእትዎም ይኽእሉ እዮም ማለት ስለዚአን ካብ 2022 ንድሓር በተን ነፃ ወይ ከዓ ሴፍ ዝበሃላ ሰርድ ካንትሪስ ገይሩ ዝኣተወ ትሕቲ 18 ዝዕድሚኦም ቆልዑት ዘይብሎም ፋሚሊ እንድሕር ኮይኖም እዚ ናይ ኣድሚሲቢሊቲ ክራይቴርያ ወይ ከዓ እቲ ናይ ሕቶኻ ዘይናይ ምቕባል ኣብዛ ዓዲ ዘይናይ ምርኣይ ኣብዛ ዓዲ ኩነታት የጋጥሞም ኣሎ ማለት እዩ ሕጂ እዚ ሕጊ ካብ ዝጅምር እዚ ናይ ኢሌጋል ኢሚግሬሽን ኣክት ካብ ዝመፅእ ብዙሓት ሰባት 10 ሽሓት ክኾኑ ዝኽእሉ ኦኬ መፂኹም ኣለኹም ኣብዛ ዓዲ ሕቶኹም ክንሪኦ ኢና ኣብዚና ክበሎ ዋላ ክንፀግ ዝብል ዝተዋህቦም ዳርጋ 10 ሽሓት ሰባት ኣለዉ ማለት ካብኦም ከዓ ምድሮ እውን ቅቡል ከም ዘይኮነ ክስጎጉ ከም ዝኾኖም ሓበሬታ ዝተዋህቦም ሰባት ኣለዉ ማለት እዚኦም ካብዚ ናይ እዚ ሕጂ ኖም ንሪኦ ዘለና ግፋ ካብቶም ቀዳሞት ግዳያት ክኾኑ ይኽእሉ እዮም ማለት እዩ ሕቶኻ ናይ ኣፕሊኬሽን ናትካ ወይ ናትኪ ርኢና ኣለና ተነፂጉሎ ወይ ድማ ኣብዛ ዓዲ ቅቡል ኣይከውንን እዩ ክስጎጉ ኢኹም ዝተባህሉ ኣብ ዝተፈላለየ ስቴጅ ናይቲ ከምዚ ነዚ ፕሮሰስ ዘለዉ ሰባት ኣለዉ እዚኣቶም ሕጂ እቶም እዚ ናይ ሩዋንዳ እዚ ሕጂ ሓድሽ ግፋእ ግዳይ ክገብሮም ዝኽእል ሰባት እዮም ማለት እዩ ወዚ ሕጂ ከምዚ ዝብሎ ዘለካ እዚ ናይ ሩዋንዳ ሕጊ ብካልኦት ዓይነት ሕግታት ይድግፍዎ ኣለዉ እዚ ናይ 2021 ኣሎ እዚ ኢንኣድሚሲቢሊቲ ዝብሎ ብካልኦት ውሕሳት ሃገራት መፅኦም ዝብሎ እዚ ኢሚግሬሽን ኢሌጋል ኢሚግሬሽን ኣክት ዝብሎ ናይ 2023 ኣሎ ከም ዝመስለኒ ኩሉ እኮ ብሓደ ጠርኒፎም ይሰርሕሉ ኣለዉ ብፍላይ ግን ዛ ጁላይ 2023 ሪኡ ዝመፀ ሰብ ከም ዓብዪ ታርጌት ገይሮም ሒዞም ኣለዉ ኣብ ገለ እንታይ ብለካዩ ኣብዛ ኢንኣድሚሲቢሊቲ ኣክት ወላ እኳ ተመፁ ንገለ ዝሃብዎም ኣለዉ ዝበሃል ዘረባታት ኣሎ ይህቦም እዮም ግን ድሕሪ ሓምለ 2023 ግን ከም ቀዳምነት ገይሮም ኣብዛ ናይ ሩዋንዳ ኣክት ሒዞማ ዘለዉ ኮይኑ ይስማዓኒ ሕጂ እዚ ከም ሓደ ነጥቢ እንድሕር ተዛሪብናሉ እቲ ካልእ ድመፅእ ጉዳይ ኤርትራውያን እዩ ማለት እዩ ምስ ፖለቲካዊ ኩነታት ኤርትራ ዛሚትካ ኤርትራውያን ክስጎጉ ይኽእሉ ድዮም ዝብል ሕቶ እውን ይመፅእ እዩ ምክንያቱ እቲ ናብ ኤርትራ ዘሎ ኩነታት ብሕልፊ ዓዲ እንግሊዝ ከም ሓደ ጨቋኒ እሞ ከዓኒ ሰባት ዕቑባ ክሓቱ ይኽእሉ እዮም ኢሎም ዝኣምንሉ ኩነታት ስለዝኾነ እዚ ኸ ቁሩብ ምሕረት ገብሩ ዶ ዝበሃል ሕቶ ዓይነት ይመፅእ እዩ ወይ ሸለልዎ ዶ ይበሃል እዩ እዚ ኸ እንታይ ይመስለካ ወገን እዚኣ እውን ፅብቕቲ ኣገዳሲት ሕቶ እያ ካብቲ ማለት ሒዛ ኣነስ ብዙሕ ቴሌፎን መፂእኒ ማለት እዩ ምስ ፈለጥና ኣብዚ ኮሚኒቲናትና ዘሎ ቅርባ ገለስ ንዘራርብ ነርና እታ ትመፅእ ሕቶ ሕጂ ናይ ሻቅሎትን ናይ ተስፋን እዚኣ ኣላ ማለት እዩ ኣናስ ኩነታት ናይ ኤርትራ ግምት እቲኻስ ኣብዛ ዓዲ ዳግመ ግምት ዶ ይግበሩ ኣለኹም እቲ ናይ ኤርትራውያን ሸለል ዶ ይብሉና ከምኡ ምሕረት ዶ ይግበረና ገለ ዝብል ኣሎ ሕማቅ ኣጋጣሚ ኮይኑ እቲ ከምዚ ዝበልናያ እቲ
ናይ 2023 ሕግን እዚ ናይ ምስኡ ተታሒዙ እዚ ናይ ሩዋንዳ ዝመፀን ነቲ ናይ ሕቶ ዕቁባ እቲ ሕቶ ዝሓትት ወይ ዕቁባ ዝሓትት ሰብሲ ናይ ሓቂ ናይ ዕቁባ መሰል ኣለዎ ዶ ይግብኦ ድዩ ኣይግብኦን ከማን ዘይኮኑ ዝብሉ ዘለዉ ብናይ ኣውሮጳ ሃገራት ንኣብነት ጌርካ እንድሕር መፂኻ ሪጋርድለስ ኦፍ መሬት ናይቲ እቲ ሕጋዊ መሰረት ናይቲ ተቕርቦ ዘለካ ሕቶ ብዘየገድስ ኣብዛ ዓዲ ናይ ዕቁባ ሕቶኻ ኣይርአን እዮም ዝብሉ ማለት እዩ። ሕጂ ንኤርትራውያን ንኣብነት የስ ናይ ኤርትራ ኩነታት ይፈልጥዎ እዮም ሪኮግናይዝ ገብርዎ እዮም ማለት እዩ። ኤርትራውያን ዳርጋ 99 ካብ 100 ብዛ ዓዲ መፅኦም እቲ ናይ ዕቁባ ናይ ምርካብ ኣወንታዊ ዝኾነ መልሲ ናይ ምርካብ ተኽእሎታት ኣሎ ልዑል ዝኾነ ናይ ዕቁባ ናይ ምርካብ ተኽእሎታት እዩ ዘሎ ማለት እዩ። ግን ትሕቶ እንታይ እዩ ናብ ኤርትራ ዘይኮኑ ዝሰግዎም ዘለዉ ሕጂ ዝጥርዝዎም ዘለዉ ናብ ሩዋንዳ እዮም ዝጥርዝዎም ናብ ሩዋንዳ ንክጥርዝዎም ካብኦም ዝንብሎ ዝነበርና ንሩዋንዳ ሓንቲ ውሕስቲ ሃገር እያ ኢሎም ብሕጊ ኣቕሚጦም ኣለዉ ማለት እዩ። ሕጂ ንኤርትራውያን ኣይገድፈናን እዩ ኣይገድፎም ንኤርትራውያን ማለት እዩ። ኤርትራዊ ይኹን ኢትዮጵያዊ ይኹን ሶማላዊ ይኹን ሲርያዊ ይኹን ካብ ዝኾነት ሃገር ነዘን ቀዲምና ዝጠቐስናየን ሕግታት እንድሕር ዳኣ ተማልእ ኮንካ ቃልታት እንድሕር ዳኣ ተማልእ ኮንካ ክትከይድ ኢኻ ማለት እዩ። ውልቃዊ ኣብ ናይ ውልቀ ሰብ ኩነታት ዝተመርኮሱ ነገራት ክህልው ይኽእሉ እዮም ማለት ንኤርትራውያን ኣፕላይ ዝገብሩ ንካልኦት ሰባት ኣፕላይ ዝገብሩ ሓደ ካብኡ እንታይ እዩ ሓደ ሰብ ብውልቁ ኤርትራዊ ንኣብነት ሕጂ ብውልቁ ኣነ ንሩዋንዳ ሕጂ ንኤርትራ ዘይኮነ ንሩዋንዳ እንተደኣ ተሰሪደ ክወርደኒ ዝኽእል ቀጥታዊ ዝኾነ መጉዳእቲ ስለ ዘሎ ቀጥታዊ ዝኾነ ሓደጋ ስለ ዘሎ ንሩዋንዳ ክስጎ ካብዛ ዓዲ ክጥረዝ ኣይግባኣንን ኢሉ እንተደኣ እግባ ኢሉ ወይ ከዓ እንተደኣ መጊትዎ ነቲ ናይዚ ሆም ኦፊስ ውሳኔ ቤት ፍርዲ እንታይ ክገብር ይኽእል ነቲ ከስግጎኒ ኣይክእልኒ ኢሉ ሓደ ሰብ ዘቕርቦ ሙግት መርትዖታት ረቢው ስጋብ ዝገብሮ ስጋብ ዝርእዮ እታ ናይ ሩዋንዳ ናይ ምስጓግ ተኽእሎታት ደው ከብላ ይኽእል ማለት እዩ ሪሙቭን ክገብሮ ይኽእል። እዚ ግን እንታይ እዩ ሓደ ካብቲ ዝገበርዎ ኩሉ ፖለቲካሊ ሞቲቬትድ ዝኾነ ስለዝኾነ ትስራሓት ነዚ እውን እቲ ሓደ ሰብ ነዚ ከምዚ ዓይነት መርትዖታት ኣምፅኡ እቲ ናይ ምስጓግ ተኽእሎታት ደው ንኸብሎ ዘለዎ ተኽእሎታት ብጣዕሚ ፀቢብ ከም ዝኸውን እዮም ገይሮም ማለት ሕጂ እዚ ትሬሽሆልድ ንብሎ ኦኬ እዚ ሰብ እዚ ክስጎግ ኣይክእልኒ ብከምዚ ኢሉ መርትዖታት ከቕርበሉ ዝኽእል ሰብ ብጣዕሚ ላዕሊ ገይሩ ምትባር ማለት እዩ። ስለዚ ከም ሕጊ ኣሎ እዮም ዝብሉካ ከም ክልተ ሓሳብ ኣሎ ሕጊ ቴዎሬቲካሊ መሰል ኣለካ ግን ፕራክቲካሊ ዳርጋ ኣይከኣልን። ሕጂ እንታይ ንምንታይ ጠቕሳ ዘለኹ ምናልባት ናቶም ጠበቃታት ዘለዎም ኤርትራውያን ኣሕዋት ክህልው ይኽእሉ እዮም ማለት እዩ። ከም ኩሉ ሰብ መሰል ከም ዘለዎም ንሩዋንዳ እንተደኣ ተሰጊጎም እንተደኣ ተጠሪዞም ቀጥታዊ ዝኾነ ሓደጋ ክወርዶም ከም ዝኽእል እንተደኣ ከርእዩ ዝኽእሉ ኮይኖም እቲ ቤት ፍርዲ ክርእዮ ይኽእል ማለት እዩ። ውሕዱስ ከናውሖ ይኽእል ወይ ደው ከብሎ ይኽእል ማለት እዩ። ከም ኤርትራውያን ጥራሕ ግን ብዜግነት ኤርትራውያን ጥራሕ ብምዃኑ ሓደ ዕቁባ ካብ ሩዋንዳ ናይ ምስጓግ ኩነታት ሓደጋ ኣየድሕኖን እዩ ማለት እዩ። ስጋብ በትን ፈልጦ ክሳይ ማለት እዩ ንዝኾነ ሰብ ሚት ኣለካ ሳሚ ክልተ ኣገደስቲ ነገራት ኣለዋ ምስለኒ ናብዚ ሕጊ ከምዚ ዝበልካዮ ሓንቲ እዚ ሰብ ዝበየን መፅእ ኣሎ እዩ እታ ኢንኣድሚሰቢሊቲ ዝብልዋ ማለት እዩ ብካልእ ዕቁባ ክሓተሉ ዝኽእል ሃገር ሰጊሩ መፅእ ተሎ ኣባና ዘምፅእ የብሉን ዝብል ሕቶ እዩ። እቲ ካልኣይ ከዓኒ ናይ ሃገር ወይ ኣብዚ ምስ መፃኻ ንዕቁባ ዘብቅዕ ከይዝ ኣለካ ዲ ጉዳይ ኣለካ ዲ የብልካን ኣይኮነን ዝርኢ ዘሎ ብየን መፅእኻ ጥራሕ ኤርትራዊ ይኹን ጃፓናዊ ይኹን ወላ ወዲ ሱርያ ኣፍጋኒስታን ኣይኮነን። ስለዚ ኣብ ካልእ ዝሓሸ ዘይትጉዳእ ኣሎ ዓድኻ ኢና ንሰደካ እዮም ዝብል ዘለዉ። ሕጂ ብካልእ ከይዝ እንታይ ኢና ንብል ዘለና ሓደ ናብዚ ዕቁባ ክሓትት ድመፀስኒ ካብ ኤርትራ ንክኸይድ ሽግር ኣለኒ ጥራሕ ክብል ዘይኮነ ዘለዎ ካብ ሩዋንዳ ከይድ እውን ሽግር ኣለኒ ተይሉ ይቁሩብ ክፃናሕ ዝኽእል እምበር ኣብ ኤርትራ ከይድ ሽግር ኣለኒ ተይሉስ ብሓነ ኤርትራ ንስደካና ንሩዋንዳ ኢና ንሰደካ ዘለና ኣይትሸገር ዝበሃል ዓይነት እዩ ዝመፅእ ዘሎ ማለት እዩ በዚ ትብሎ ዘለካ። ስለዚ ኤርትራዊ ስለዝኾንካ ፍሉይ ሓለፋ የለን ተዘሎ እንድሕር ኮይኑ ከይዝ ብከይዝ ክኸውን ዝኽእል ኣነስ ሩዋንዳ ምስ ከድኩ ኣብ ሩዋንዳ መፅኦም እውን ሓደጋ ክወርዱ ድልዮም ትብል እንድሕር ኮንካ ንሱ ከዓ ቁሩብ መርትዖ ክትረኽበሉ ተኽኢልካ እዩ ማለት ኢና ንብል ዘለና። እቲ ድሕር እዚ ዝመፅእ እታ ኣገዳሲ ተንኪፍካ እኳ ፀኒሕካ ኢኻ ግን ንሩዋንዳ ንክጥረዝ እንድሕር ኮንካ ካብኡ ክድሕን ትኽእል ኢኻ ድብል ሕቶ እዩ። ከምዚ ተንኪፍካ ፀናሕካ ኣነ ንሩዋንዳ ክጥርዘኒ ዘይክእልሲ ምክንያት ኣለኒ ኣብ ሩዋንዳ ምስ ከድኩ እውን ይፈርሕ ትብል እንድሕር ኮንካ ምናልባሽ ምስ ጠበቃኻ ተዘራሪብካ ዝሓሸ ከይዝ ወይ ዝሓሸ መርትዖ ኣቕሪብካ ቁሩብ እቲ ቤት ፍርዲ ክሪኦ እሞ ክትፃናሕ ትኽእል ኢኻ።
ክትዳናጎ ትኸውን ኢኻ ቁሩብ ግዜ ክትወስድ ትኽእል ኢኻ ምናልባሽ ኣበይኻ ትፀንሕ ድብል ሕቶ እሱውን ብሕጂ ክረአ እዩ ተኣሲርካ ዲኻ ትፀንሕ ድሓን ፅናሕ ስግዓ ኬዝካ ዝረአ ድዮም ክብሉካ እዚ እውን ብከምኡ ዓይነት ክረአ እዩ ማለት እዩ ግን ቁሩብ ክፍት ዝበለትሲ ተኸራኺርካስ ቁሩብ ክትዳናጎየሉ ትኽእል ነገራት ክህሉ ይኽእል እዩ ዝብል ርድኢት ኣለዎ ግን ርግፀኛታት ክንከውን ከዓ ኣይንኽእልን ናብዚ ማለት እዩ ድሕሪ እዚ እቲ ዝመፅእ ደኣ እንታይ እዩ ሕጂ ምናልባሽ ገሊኦም ኣብ ዓዲ እንግሊዝ ኣለዉ እሞ ወረቐት ዝመፆም ሰባት ክህልው ይኽእሉ እዮም ገሊኦም ከዓ ኣብዚ ከባቢ ኮይኖም ወይ ኣብ ርሑቕ ቦታ ኮይኖም ዓዲ እንግሊዝ ክንኣቱ ኢና ዝብሉ ሰባት እውን ክህልው እዮም ሕጂ እስከ በቶም መጀመርያ ንኣብቲ ወረቐት መፂዎም ዘለውስ እንታይ እዮም ክገብሩ ዘለዎም ኢና ንብል መጀመርያ ምናልባሽ ሓደ ከምዚ ዝበልካዮ ንሩዋንዳ ዘየጥርዞም ምክንያት እንድሕር ኣሎ ምስ ጠበቃታቶም ክዛረቡ ኣለዎም መስለኒ ካልእ እውን ናይ ግፋ ኩነታት ኣልዒልካ ነርካ ካብ ሎሚ እያ ትጅምር መስለኒ ዕለት 29 ወርሒ 4 ጀሚሮም ሎሚ ክገፉ ይኽእሉ እዮም እንድሕር ድፍርሙ ገለ ኮይኖም ክፍርሙ ምስ መፁ ክሕዝቦም ይኽእሉ እዮም እንድሕር ከምኡ ዓይነት ወረቓቕቲ ኣለዎም እንታይ ዳ እዮም ክገብሩ ዘለዎም ኣብዚ ውሽጢ ኮይኖም ዘለዎም ማለት እዩ ፅቡቅ ብዚያውን ፅቡቅ ትሕቶ ሳም ሓንቲ እታ ዘለዓልካያ ተቐዳሚት ማለት ክልተ ነገር ኣልዒልካ ጃገደስ ሓንቲ ትንብሎ ዝነበርና ማለት እንተ እቲ ናይ ኣብዛ ዓድስ ዕቑባኻ ኣይረአን ዝብል መልሲ ተዋሂቡ ካብ ሆም ኦፊስ እታ ናይ ግባይ መሰል ከም ዘላ ምስ ጠበቕኻ ምዝርራብ ማለት እዩ እቲ ዝበለፀ ሕጋዊ ሪፕሬዘንቴሽንን ሕጋዊ ምክርን ንምርካብ እቲ ካልአይቲ ከዓ ከይንሓልፋ እውን ሕጂ ኣብ ግፋይና ንመፅእ ዘለና ማለት እዩ ሓደ ካብቲ መፃወድያ እንታይ እዩ ኣብዛ ዓዲ ዝገብርዎ ክትፍርም ኢኻ ዕለት ክንዲዚ ወርሒ ክንዲዚ መፈረሚ ኣብቲ ናይ መፈረሚ ማእከላት ኣሎ እዚ ናይ ኢሚግሬሽን ሪፖርቲንግ ሰንተር ዝበሃል ኣብቲ ናይ መፈረሚ ማእከል ዕድመ ኣለካ ዕለት ክንዲዚኣ ክትፍርም ኢኻ ኢሎም ኣብኡ እዮም ዝሕዙ ሕጂ ኣብኡ ክኸይድ ቆፀራ ዘለዎ ዝኾነ ሰብ ኣዝዩ ጥንቃቐ ክገብር ከም ዘለዎ ኣይክዱ ንብል ኢና ክዱ ንብል ኢና ምክንያቱ ንሕና ሕጋዊ ማለት ሌጋል ዝኾነ ክሳይ ኣይኮና ንህብ ዘለና ግን ኣብታ ናይ መኻድ እሳ መፃወድያ ትኸውን ዘላ ሕጂ ካልኣይ ዋላ ኣብቲ ናይ ኣሳይለም ኣኮሞዴሽን ኣብቲ ሓተት ዕቑባ ዝድቅሱሉ ቦታ እውን ሰዓታት ናይ ለይቲ ክኸውን ክእል ናይ ቀትሪ ክኸውን ክእል ኣበይ ብዘይ መዓስ ብዘየገድስ ብሃንደበት መፂኦም እዮም ዝገፉ ለይቲ እዮም ዝገፉካ ማለት እዩ ኣብኡ ሕጂ ኣብቲ ንገብሮ መዓልታዊ ምንቅስቃስ ኣዝዩ ጥንቁቅ ዝኾነ ምንቅስቃሳት ክንገብር ኣለና ክንከታተል ኣለና ክትትል ክህልወና ኣለዎ ኣተንቲቭ ክንከውን ኣለና ማለት እዩ ኣብ ገዛ እንድሕር መፂኦም ንኣብነት ጀስት ፕራክቲካል ነገራት ኣብ ገዛ እንድሕር መፂኦም ብዘይናትና ኣፍልጦ ኣብ ገዛና ክኣቱ ይክእሉ እዮም ፖሊስ ወይ ከዓ ናይ ፖሊስ ወረቐት ተዘይብሎም ኮይኖም እዞም ናይ ኢሚግሬሽን ኢንፎርስመንት እዮም ዝበሃሉ ዞም ናይዛ ዓዲ ኣብቲ ገዛ ኩሉ ግዜ ወረቐት ሒዞም መፅኻ ተዘይሉ ዝኾነ ሰብ መፂኡ ከዓ ዘይምክፋት ማለት እዩ እቲ መሰረታዊ ደቂቕ ነገራት ማለት እዩ ግን ቅድሚኡ እንታይ ኣሎ ዝተፈላለየ ቁፅሪ ቴሌፎናት ኣሎ እንተዳ ተታሒዙ ሰብ እንተዳ ተኣሲሩ ወይ ናይ ምእሳር ኩነታት ሓደጋ የንፀላልወኒ ኣሎ ከምዚ ወረቐት መፂእኒ ኣሎ ክስጎግ ኢኻ ዝብል ወረቐት መፂእኒ ኣሎ ናተይ ከይስ ይርእይዎ ኣለዎ እንታይ ክገብር መኽሪ ደልየ ኣለኹ ዝብል ሰብ እንድሕር ኣሎ ኮይኑ ኣሎ ከዓ ማለት እዩ ኣብዚን ሕጂ ንጠቐሰን ቁፅርታት ሳሙ እንድሓር ክሳይ ተትገብረን ፅቡቅ ነይሩ እቲ ቪድዮ ኣብዚን ሕጂ ንጠቐሰን ቁፅርታት ደዊሉ ሰብ ሓፈሻዊ ሓበሬታ ክረክብ ይኽእል ብቐጥታ ካብዘን ንድውለለን ትካላት እንተዘይረኸብና ንሳተን ናብ ካልእ እውን ከሰጋግረና ስለ ዝኽእላ ነዚአን ምፍታን ኣገዳሲ ማለት እዩ ሕጂ ብመን ክንጅምር ንኽእል ዲቴንሽን ኣክሽን ዝበሃል ኣሎ ቁፅሪ ቴሌፎኖም እንታይ ክንብባዕ 0800 58 72 09 6 كدغما يزيا detention action بحالو 08 00 58 72 09 6 كالك انت يلو سؤال ابزل على غير لو مالو صبو اوكي ناي سؤال كلا سؤال ديتين سنتر سدل كاولا دحر سؤال ديتين سنتر زبال كالو انتي تليفون موبايل يزيا خا صبو 07 43 84 07 57 0 يزيا خا كالو ون الله ناي بيل كم وحسنت بوحسنت زقبر مالتي بيل فور immigration detainers بال 02 07 45 69 75 0 كير فور كالي رواندا سبيسيفيك على خزيا زوم كير فور كالي زبالو
ዝበዝሓና ኣብዚ ዓዲ ዘለና ሓተት ዕቑባ ስደተኛታት ንፈልጦም ኢና ሓደ ናይ ግብረ ሰናይ ማሕበር ኣሎ ምስ ናይ ሩዋንዳ ዝተሓሓዝ ሕጂ ሓደ ዴዲኬት ዝኾነ ቁፅሪ ኣለዎ ማለት እዩ ሞባይል ናምበር እያ ኬር ፎር ካለ ሩዋንዳ ኢላ 07 51 97 73 26 8 كدغما زينا كير فور كالي 07 51 97 73 26 8 كالي ناي سوليسيترز زيوم ناي طبقات كلات كخلت اقدس لو مالتي زيوم ويلسون سوليسيترز بحالو تليفونهم ناتهم نتايا 02 08 8 87 53 5 دغما نازيوم ويلسون زبالو ويلسون سوليسترز زبالو زيوم ويلسون ناي طبقات كال مالتي 02 08 8 87 53 5 ኢሜይል قلنا لاتهم ولا سامن كباكاب تا ኢሜይሎም ጽብቕት ያ ስፔሲፊካሊ እዚያ ከምስ ናይ ሩዋንዳ ኩነታት ያ ተተሓሓዝ ማለት እዩ ዝኾነ ሰብ እንተዳ ሓደጋ ኣጋጢሞ ኸሙ ናብኦም ኮንታክት ብምግባር ሓበሬታን ሓገዝን ክረክብ ይኽእል እዩ ክበካያ ሳም ክሰጠልካ እዞም ዶንካን ሉዊስ ዝበሃሉ እውን ኣለዉ ዶንካን ሉዊስ ሶሊሲተርስ ከዓ ከምኡ እዮም ተመሳሳሊ ከምዞም ናይ ዊልሰን ሶሊሲተርስ ምስ ሓተት ዕቑባ ምስ ናይ ኢሚግሬሽን ዝተሓሓዝ ዝተፈላለየ ሞያዊ ምክሪ ዝህቡ ትካል እዮም ዓብ ትካል እዩ እሶም ከዓ ቴሌፎኖም ከዓ 03 33 77 10 4 9 ሓፈሻዊ ከምዚ አንተ ቤዝ ተቀስናዮ እንተ ዳ ተታሒዙ ትሰቡን መልሲ ሓደ ግዜ መልሲ ዘይመሃቡን መሰል ከም ዘለካ ማለት ዘይምዝራብ መሰል ከም ዘለካ እንተ ዳ ተታሒዝኩም እንተ ዳ ተገፊፉ ሰብ ናይ ግድና ይኮነን حتى كتملس بوليس نابنا تحسمها زي مثلا لك كاتبنا يمبال مالتي مثل سخنا يمعقب مثلا لك اي تقدرني ስለዚህ ስጋብ ሞያዊ ምኽሪ ትረኽቡ ስጋብ ሞያዊ ምኽሪ ትረኽቡሉ ዕድላት ትረኽቡ ዝኾነ ሓበሬታ ዘይመሃብ ማለት ትምክት መርጽ ኾል ማይ ገዲዶም አይዛረብኩም ማለት እዩ ከምዛ አንተ ዝበልና ገዛኸውን ክትጥዎም አይትኽእሉን ኢኹም አይትግደዱን ኢኹም ባይሊ ዜሮም ተዚኣትዮም አይ ባዕልኹም ናብ ገዛ ንዕኡ ተዊልኩም ከተእትዎም ዘገድደኩም ሕጋዊ ኩነታት የለን ማለት እዩ ኩሉ ግዜ ገዛ ካኣቱ ከለዉ ንሶም ናይ ኣረስት ዋራንቲ ዲ ዋላ ናይ ሰርች ዋራንቲ ዝበሃል ኣሎ ዝወሃቦም ሕጋዊ ወረቐት ንዕኡ ሪኦም እዮም ዝኣትዉ ማለት እዩ ኮርስ ኣብዚ ዓዲ ከም ንፈልጦ ሓደ ግዜ ለይቲ እውን ኣትዮም ብክሳይ ሴሮም ኣትዮም ብሓይሊ ኣትዎም ግን እቲ ኩነታት እንታይ ይመስል እቲ ኩነታት ናይ መፃፅኦም ኣብ ምትእትኹም ሲ ከም መሰሉን ከም ዘለኩም ኖን ክትብሎም ንምግላጽ ኢልና ኢና think زين መስላ ወታገዳስ ነገር ታይ መስለና ጃነት ጠበቃ እንደሓልዎ ምስ ጠበቆም ምዝራብ ጠበቃ ተዘይብሎም ዘንካዮም ደለኻ ናይ ጠበቃ ኮንታክት ገይሮም እንታይ ክገብሩ ከም ዘለዎም ምርኣይ ኣገደስቲ ቴሌፎናት መሓዝ ምስ ሰባት ምዝርራብ ኔትወርክ ምፍጣር ብዙሕ ዘይመውፃውን ሳብ ዝኾነ ዝኸውን ትዕግስቲ ምግባር ኣገዳሲ ይመስለኒ ካልእ እውን እዞም ብደገ ክመፁ ኢሎም ዝሸባሸቡ ዘለዉ ምናልባሽ ኣብ ከባቢ ዘለዉ ኣብ ካሊስ ክህልዉ ካብ ካልእ ናይ ኤውሮጳ ሃገራት ክመፁ እውን ዝሸባሸቡ ኣለዉ እሶም ከ እንታይ እዩ እቲ ዝሓይሽ ምናልባሽ እዚ ኩነታት ከምዚ ንብሎ ዘለና ክሳብ ወርሒ 6 ወርሒ 7 ሰነ ሓምለ ማለት እዩ ሓደ ክፍልጥ እዩ ክሳብ ሽዑ ዓቕሊ ተገበሩ እሞወቅቲ ኩነታት ተፅንሕዎ ድዩ ዝሓይሽ ምናልባሽ ከምዚ ዝበልካ ንሕና ሓደ ሓበሬታ እምበር መኽሪ ክንህብ ኣይንኽእልን ኢና ኣብቲ ንህቦ ሓበሬታ ተመርኪሶም ትናቶም ክውስኑ ይኽእሉ እዮም ግን እንታይ ይኸውን ከም ሓበሬታ ኢልካ ትሓስብ ቦቴ ነቲ ያ ዝበልካ መጀመርያ ካስምረላ ንሕና ሳብዝቲ ንፈልጦ ሓበሬታ ጥራሕና ሸር ክንገብር እምበር ምፁእ ናብዚ ዓዲ ኣይትምፁእ ናብዚ ዓዲ ክንብል ዝኾነ ሞራላዊ ባይታ እውን የብልና ማለት እዩ መጨረሻስ ናይቲ ሰብ ውልቃዊ ውሳነ ግን ካብ ተመክሮ ካብቲ ንሪኦ ከምዚ ተዝኾን ዘመሓሸ ካብ ዝብል ኢና ጥራሕቲ ሓሳብና ቁርብ ንካፍል ዘለና እዚ ምስ ተላዕለስ እዚኣ ናይ ሩዋንዳ ምስ መፀት ወላቲ ኢሌጋል ኢሚግሬሽን ኣክት ዝተበለስ ሰባት ካብዚ ዓዲ ናብ ሪፐብሊክ ኦፍ ኣየርላንድ ማለት ናብዚኣ ኖርዘርን ኣየርላንድ ዘይኮነስ ናብታ ኣየርላንድ ናይ ኤውሮጳዊ ሕብረት መንበር ዓዲ ናብኣ ክኸዱ ጀሚሮም ማለት ሕጂ እዚኦም እዚ ከዓ እንታይ ፕራይም ሚኒስተር ዝነበረ ስለዚ ዘምፂና ዘለና ሕግስ ውፅኢታዊ ከም ዝኾነ ዘርኢ እዩ ሰባት ይገድፉና ኣለዉ ናብ ካልእ ዓዲ ክኸዱ ኣለዉ ገሊሉ ክንየት ምስ ቀንዩ ሕጂ ሎም መዓልቲ ድዮም ትማል ከዓ ኣየርላንድ ከዓ እንታይ ገይሮም ኣለዉ
ካብ ዩክሬን ናብ ኣየርላንድ ዝኸዱ ሰባት ናብ ዝክሰግዎም ካሳቶም ሕጂ ሓድሽ ኢመርጀንሲ ሕጊ የውፅኡ ኣለዎ ማለት እዩ ሕጂ እንታይ ዝብል ዘለኹ እቲ ካብ ካልኦት ናይ ኤውሮጳ ሃገራት ናብዛ ዓዲ ናይ ምምፃእ መደብ ዘለዎ ሰብ እንታይ ይኸውን ሕጂ ፅኦሞ ዘለዎ ዞም ዓዲ ሕጊ እንታይ ይመስል ናይ ብሓቂ ድዩ ተግባራዊ ክኸውን ቤት ፍርዲ ድዩ ቻሌንጅ ክኸውን ንፈልጦ ነገር የለን ናይ ሕጊ ሰማይ እውን ስለዘይኮና ንሕና ልክዕቲ እቲ ሌጋል ኢንተርፕሬቴሽን እቲ ሕጋዊ ተረጋግሞ ናይ ከምዚ ስክታይ ኮነ ክንብል ኣይንኽእል ኢና ግን ስጋብ ዝኾነ ስቁሩብ ምክትታሉ ምርኣዩ ዶ ይሓይሽ ማለት እዩ ካልእ ኣጋጣሚ ካልእ ኣማራፂታት ድሕር ኣሎ ኮይኑ ኣገን ኣነ ክስቶ ይሓይሽ ኣይኮንኩን ዘሎ ኣይኮና ንብል ዘለና ግን ምዝ ናይ ዝዓዲ እንዳኸረረ እንዳኸፍእ ዝኸይ ዘሎስ እታ ዝተረኸበት እውን ከይትሰኣን ኢልካ ሓደ ግዜ ከምዚ ፕራክቲካል ዝኾነ ኮንሲደሬሽን ፕራግማቲክ ዝኾነ ኮንሲደሬሽን ካብ ሩዋንዳ እንተደኣ ምስዳድ ምዃ ልክዕቲ ናብ ሩዋንዳ ናይ ምስጓግ ዋሕዚ እንተደኣ ቀፂሉ ሕጂ ክረአ ኣብ 7-8 ንድሓር ናይ ብሓቂ እንተደኣ ፅርግያ ሂድካ ምምልላስ ኮይኑ ትርጉም ኣለዎ ድዩ የብሉ ናብዚ ዓዲ ምምፃእ ገዳሲ ኢልካ እውን ሰብ ዳግመ ግምት ክገብረሉ ክኽእል ኣለዎ ማለት እዩ ብፍላይ ብኤውሮጳ እንድሕሪ ኣትዩ እቲ መሰረታዊ ናይ ኣካል ውሕስነት ምስ ተረኽበ ድሕሪኡ ዝመፅእ ኦፍኮርስ ከም ሰባት ትርእዮ ትደልዮ ነገራት ክህሉ ይኽእል ግን ምዝ ናይ ዝዓዲ እንዳኸረረ ዝኸይድ ዘሎ ብጣዕሚ ሕማቕ ዝኾነ ኢንሂመን ዝኾነ እንታይ ኣሳይለም ፖሊሲ እንዳተተግበረ ዝኸይድ ስለ ዘሎ ኣይነ ሓይሽ ጀርመን ድሕር ኣሎ ኮይኑ ካልእ ናይ ኤውሮጳ ሃገራት እንድሕር በፂሑ ኮይኑ ሰብ ብሰላም ኣብኡ ዝፀንሓሉ ስጋብ ዝኾነ ዝኸውን ዋላ እንድሕር ተኽእሎታት ኣሎ ኮይኑ ንዕኡ ኣብ ግምት ምእታው እውን ኣገዳሲ ኮይኑ ይስምዓና ኣነ ማለት እዩ ኣብዚ ሰብ እንታይ ይገብር ይጠፍእ እዩ ኣብዚ ኣንደ ዝረዳ ኮብሊልና ምሽ ንባል ትፈልጦ ኣብዚ ሪሰርች እንዳገበርና ዝመፀና ዝነበረ ዕላል ኮብሊላ 5 ዓመት 10 ዓመት ብለካ ኮብሊለስ ኣብ ስከን ዝገብር ካብ ትራዳር ጠፍእ እንደን ሂወት ዘይብሉ ናብራ እዩ ዝነብር ሰብ ማለት እዩ 10 ዓመት ብገለ ይምለስ ከምኡ ተኽእሎታት ኣሎ ድዩ ሰብ ናቱ ውሳኔ ኣገን ከም ዝግበሩ ይኮና ንብል ዘለና ግን ከምኡ ተኽእሎታት ኣሎ ድዩ ብሕጂ ቀደም ምሕረት ግበር ነይሩ ድሕሪ ክንደይ ዓመታት እዩ ኣብ ዝተወሰነ ዓመታት ከምዚ ጀነራል ኣምነስቲ ዝገብርዎ ገለ ክስታይ ይገብሩ ሬጉላራይዝ ገብርዎ ነቲ ሰብ ማለት እዩ ሕጂ ከምኡ ኩሉ ይኽእል ዶ ትሰብ ከምኡ ግበሩ ዝብል ሞያዊ ምክሪ እውን ኣይንህብን ዘለና ንሕና ምክንያቱ ሳይንፈልጦ ኢና እዚ ናይ ሩዋንዳ ኩነታት እንታይ ተግባራዊ ክኸውን ዲ ኣይከውን ዝፍለጥ ነገር የለን ሕጂ ሞር ንምዛ ናይ ሕጂ ኔክስት ዊክ ትመፅእ ዘላ ሎካል ኢሌክሽንስ ንዓን ንክጥቀሙላ ኢሎም እዮም ከም ኣካል ናይ ረስኒ ናይቲ ዘሎ ኢሌክሽን ካምፔን እዮም ኣምፅኦማ ዘለዉ ማለት እዩ ሕጋዊ ክኸውን ዲ ሕጋዊ ኮይኑ ብርግፅ ተግባራዊ ክኸውን ዲ ኣይከውንን ብሕጂ ክረአ ሕጂ እቲ ሰብ ኮርስ ስክፍታ ኣሎ ስጋኣት ኣሎ ፍርሒ ኣሎ ርዱእ ነገር ነገር ማለት እዩ ኩሉ ሕማቕ ሓሊፋ ኩሉ ሓዊ ሰጊርካ መፂኻ ሕጂ ከዓ ከምዚ ክቕበለካ ዝሕዝን ነገር ግን ተስፋ ከይቆረፁ ኣሕዋትና ሓትና ተስፋ ከይቆረፁ ከይጃጀው ከምዚ ክትብሎ ፀናሕካ ጥንቅቕ ብዝበለ ኣካይዳ ትዕዝብቲ ብዝመልኦ ኣካይዳ ስጋብ ዝኾነ ዝኸውን ክከታተሉ ክንምሕፀን ንደሊ ዳርጋ ተናገደስ ሰነድ መስለኒ ምናልባሽ ኣብ መጨረሽታ ሩዋንዳ ምስ ከድናኸ ያው ቆባና ሪኦም እንድሕር ተቐቢሎምና ይመልሱና ድዮም ገለ ዝብል ተስፋታት እውን ከሎ ክእል እዩ ምናልባሽ ብኡ ጌርና ክንዛዝማ መስለኒ እንታይ ይመስለካ እዚኣ እውን ሕማቕ ኣጋጣሚ ኮይኑ ኣይምለስን ኣብዚ ዓዲ ምስጓግ ኣብ ሩዋንዳ ወሲዶም ናይቲ ሰብ ዕቁባ ገምጊሞም እንድሕር ኣወንታዊ ኮይኑ ትመስል ናብዚ ዓዲ ከምፅዎም ዘይኮነሲ ካብዚ ዓዲ ይሰግዎ እዮም ዘለዎ ነቲ ሰብ ሕጂ እንታይ እቲ ሓደ ካብቲ ኣገዳሲ ኣዕኑድ ናይቲ ስምምዕ ካብዚ ዓዲ ከርሕቅዎም እቲ ናይ ዕቁባ ሓላፍነት ናይ ዓዲ እንግሊዝ ዝስከሞ ስደተኛታት ዋላ ምስኮኑ ዋላ ሓደ የብላን ማለት ንሩዋንዳ ገንዘብ ትባ ሩዋንዳ እቲ ናይ ዕቁባ መስ ኣፕሊኬሽን ናይ ሓደ ሰብ ኣሰስ ትገብሮ እንተደኣ ኣወንታዊ ኮይኑ ትመሲ ከም ስደተኛ ኣብ ሩዋንዳ ይነብር ማለት እዩ እንተደኣ ኣወንታዊ ዘይኮይኑ ትመሲ እሞ ከዓ ብዝተፈላለየ ምክንያት ናብ ዓዶም ክስገጉ ክምለሱ ትእዛዝ ዘይክእሉ ኮይኖም ከዓ ብዝተፈላለየ ከምዚ ሁማኒታርያን ፕሮቴክሽን ብሎ ናይ ግዝያዊ ናይ መንበሪ ፍቃድ ንሃቡ ኣብ ሩዋንዳ ከምፅኦም ይገብሩ ሕጂ ናብ ሩዋንዳ ዝኸይድ ዘሎ ሰብ እንድሕር ኮይዱ ሰብ ኣብ ሩዋንዳ ናይ ዕቁባ መሰሎም ተራእዩ እንተደኣ ኣወንታዊ መስተዋሂቦም ናብዚ ዓዲ ክመፁ ሪሰትል ክኾኑ ኣይኮነን ኮምፕሊትሊ ካብዚ ዓዲ ምጥራዝ ከም ዘይምለሱ ምግባር ማለት እዩ ምናልባት ዝውንብሩ ክኸውን ክኽእል ኣለዎ እሳ ብረት ክትከውን ኣለዋ ምናልባሽ እውን ኣብዚ ኩሉ ዋፂት ከይኣተናስኒ ብድሌትኩም ትኸዱ ተቐይምኩም 3,000 ፓውንድ ክልበኩም ኢና ክኢሉ ትበሃል እውን ሰዓት ዝመፀት ሓዳሽ ሓበሬታ ኣላ ስለዚ እዚኣ እውን ነዛ ትብላ ዘለኻ ተረጋግፅ እያ ማለት እዩ ኣብ መጨረሻ እንታይ እዩ ሰብ ነዚ ኣፈናዊ ንህቦ ዘለና ሓበሬታ ካብ ካልእ ሓበሬታታት ንወሲኹ እቲ ዝሓሸ ሓበሬታ
ዝመልኦ ወይ ኢንፎርምድ ዝኾነ ዲሲሽን ንክወስድ እዩ ቴንክ ዩ ተስፍየ ኣነሰኒ ነረና ንፀም ነገራ ተወስኸ እንተለካ ወስኹሞ ምናልባሽ ኣብ ቀፃሊ ሽዑኡ ሩዋንዳ ከመይ ይኸውን ኩነታት ገለ ዝበሃል ክመፅእ ስለ ዝኽእል ብምስ ግዜ ክንርኢ ናሱ ማለት እዩ በቃ ቴንክ ዩ ሳም ንሱ ምናልባት ካልእ ተወሳኺ ምዕባለ ከምዚ ፕራክቲካል ዝኾነ ሓበሬታ ኣገዳሲ ዝኾነ ኣብቲ መዓልታዊ ኩነታት ናይዚ ብኸመይ ምዕብል እንዳረኣና እንተ ኣገዳሲ ዝኾነ ሓበሬታ መፅኡ ካብ ሞያውያን ከምዚ ሎም መዓልቲ ዝገበርናያ ቁፅሪ ቴሌፎናት እዩ ካልእ ክውሰድ ዝግብኦ ስቴፕስ ስጉምትታት ገለ እንድሕር ኣሎ ኮይኑ ሕፅር ሕፅር ብዝበለ ምናልባት ናይ ሎሚ ውናን ምክንያት ከይንኩም እንዳትሰብኩት ሕፅር ሕፅር ብዝበለ ዋላ ብቪድዮ ጌርና ክንሰርሖ ክንፍትን ኢና ነቲ ኮሚኒቲ ናትናስ በቲ ዝከኣለና ሓበሬታ ንምልውዋጥ ማለት እዩ ኣምሹር ሰብ ብዙሕ ሓበሬታ እዩ ዘለዎ ሕና ይኮናን ምንጭ ናይ ዝኾነ ሓበሬታ ግን ካብ ሰባት ካብዝን እንዳማፃነስ ኣገዳሲ ንብሎ ሓበሬታ እንድሕር ኣሎ ኮይኑ ገለ ንሽተይ መልክዕ ዋላ ትሒዝና ምስ ኮሚኒቲ ናትና ከነካፍሎ ክንፍትን ኢና ማለት እዩ ከምዛ ሎ ዝገበርና ኢና ሕፅር ዝበለ ዕላል ጌርና ስለዚ የቀኒልና ሰብ በቃ እሳ ኣብ መጨረሻ ንሕና ናይ ሕጊ ሞያዋን ኣይኮና እቲ ናይ ማይግሬሽን መፅናዕቲ ስለ ንሰርሕ ኢና ዝንብል ኣለና ክደግማሳ ቴንክ ዩ ተስፈ ሰላም ማለት ቴንክ ዩ